ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ቀላል ግዜ ዘይትወስደልና ፈጢረ ቱፋሕ ወይ ድማ ኣፕል ፓይ ኢና ክንሰርሕ። ስጋብ መወዳእታ ምሳይ ጸንሑ። መጀመርያ ቱፋሕ ከድልየና እዩ። ቱፋሕ ቀሪፍና ድማ ኣድቂቕና ኣርባዕተ ኣርባዕተ ኣንጎሎ ጌርና ክንቆራርጾ ኢና። ዓቐን ከምቲ ዝኣኽለና ክንጥቀም ኢና። ኣነ ኣብዚ ሰለስተ ሓባ ቱፋሕ ተጠቂመ ኣለኹ። ከምዚ ጌርና ኣድቂቕና ብማዕረ ምስ መተርናዮ፣ ቀጺልና ድማ ኣብ ባዴላ ጌርና ብማእከላይ ሓዊ ከነብስሎ ኢና። ከይሓረና ኢድና ከይፈለና ጸጸኒሕና እንዳረኣና ነካውሶ። ከምዚ ጌርና እንዳካወስና ክበስል ከሎ፣ ከምዚ ንሪኦ ዘለና ናቱ ማይ ኣለዎ። ማዩ ኩሉ ወፂኡ ስጋብ ዝነቅጽ ድማ ኣብ ሓዊ ከነጽንሖ ኢና። ንኽበስል ኣጸቢቑ ማለት እዩ። በሲሉ ማዩ ምስ ነቐጸ ድማ ሽኮር ከነእትወሉ ኢና። ርብዒ ኩባያ ሽኮር ኣእትየሉ ኣለኹ። ምስኡ ድማ ጥሑን ቀርፋ ሓደ ማንካ ጣውላ ከነእትወሉ ኢና። ሽኮርን ቀርፋን ኣእቲና ኣብ ሓዊ ከለዎ ብሓደ ነወሃህዶ። ሓዊ ኣህዳ ኣቢልና ከይሓረና ኢድና ከይፈለና ከነካውሶ ኣለና። ሽኮር ከይሓረና እሞ ጣዕሙ ከይቀየር መታን። ሽኮር ኩሉ ምሕቃቑ ኣረጋጊጽና፣ ቀጺልና ጽማቕ ናይ ፍርቂ ለሚን ከነእትወሉ ኢና። ጽማቕ ለሚን ኣእቲና ንኹሉ ብሓደ ክበስል ክንገድፎ ኢና፣ ደረቕ ስጋብ ዝብለልና ማለት እዩ። ከምዚ ንሪኦ ዘለና በሲሉ ማዩ ምስ ደረቐ ካብ ሓዊ ኣውሪድና ክዝሕል ክንገድፎ ኢና። ስጋብ ዝዝሕለልና ድማ እቲ ቀሪብናዮ ዘለና ቢሑቕ ኣቐዲምና ካብ ፍሬዘር ኣውፂእናዮ ክንጸንሕ ኣለና። ኣቐዲምና ካብ ፍሬዘር ኣውፂእናዮ ጸኒሕና ከምዚ ጌርና በብሓደ ፈላሊና ከነጽንሖ ኢና። ልምልም ክብለልና መታን። ተጠቂመሉ ዘለኹ ቢሑቕ ድማ ዕሹግ ናይ ደገ ኮይኑ ናይ ፓፍ እዩ። ናይ ሎሚ ፈጢረ ቱፋሕ ድማ በዚ ቢሑቕ ኢና ከነዳልዋ። ቢሑቕ ናብ ጽሩይ ቦታ ኣንጺፍና ካብታ ኣቐዲምና ዝሰራሕናዮ ብሓደ ጫፉ ክንገብረሉ ኢና። ነቲ ቢሑቕ ምዕጻዊ ክጥዕመና መታን ቁሩብ ምእክል ኢልና ካብቲ ዝሰራሕናዮ ቱፋሕ ሓደ ማንካ ዝኸውን ክንገብረሉ ኢና። እቲ ዝተረፈ ቦታ ድማ ከምዚ ንሪኦ ዘለና ኣብ ማእከል ብኻራ ጌርና ጭድድ ጭድድ ከነብለሉ ኢና። ንጎኒ ማለት ስጋብ ጫፍ ከይበጻሕና ኣብ ማእከል ማለት እዩ። ቀጺልና ጫፍ ጫፉ ናይቲ ቢሑቕ መላገቢ ዝኾነና ጸባ ለኺና ብኸምዚ ኣገባብ ክንዓጽዎ ኢና። እቲ ብኻራ ዝጨደድናዮ ቦታ ሒዝና ናብቲ ቱፋሕ ዘለዎ ክንከድኖ ኢና። ጫፍ ጫፉ ድማ ብፋርኬታ ጌርና ጽቕጥ ጽቕጥ እንዳበልና ከነላግቦ ኢና። ጸቢቕና ክንጸቕጦ ኣለና ከይክፈተና መታን። እዚ ናይ ፋርኬታ ቅርጺ እውን ንመዕጸዊ ጥራይ ዘይኮነ ጽቡቕ መልክዕ ዝህበና እዩ። እዚ ኣገባብ ድማ ንኹሉ እንዳመላእና ኣብ ማእከሉ ድማ ብኻራ ጭድድ ጭድድ እንዳበልና ብጸባ እንዳዓጸና ኣብቲ ንሰርሓሉ ባዴላ ናይ ፍርኖ ወረቕ ዝብዳ ማለት ፓርችሜንት ፔፐር ኣንጺፍና ወይ ድማ ቁሩብ ዘይቲ ለኺና ኣብኡ ክንሽርዖ ኢና። ናይ ፓፍ ቢሑቕ ኣጸቢቑ ስጋብ ዝልምልም ከነጽንሖ የብልናን። ካብ ፍሬዘር ምስ ኣውጻእናዮ ማለት እየ። ቅድሚ ምስራሕና ኣብ ደገ ነጽንሖ ንቁሩብ ግዜ እዩ። ኖርማል ብኢድና ከነልዕሎ ከም ንኽእል። ኣጸቢቑ እንተለምሊሙ ካብ ኢድና ክፍለይ ኣይክእልን እዩ። ቅርጺ እውን ከምቲ ንደልዮ ኣይመጸልናን እዩ። ኣድላይ እንተኾይኑ እውን ኣብቲ ንሰርሓሉ ዘለና ቦታ ቁሩብ ሓርጭ ፈይ እንዳበልና ክንሰርሖ ኢና። ብኸምዚ ድማ ንኹሉ ሰሪሕና ምስ ወዳእና ብላዕሊ ብብራሽ ተጠቂምና ጸባ ፈሳሲ ክንለኽዮ ኢና። ኣብዚ ጸባ ብላዕሊ ምስ በሰለ ወርቃዊ ሕብሪ እዩ ዝህበና። ጸባ ለኺና ድማ ኣብ 170 ዲግሪ ዋዒ ዘለዎ ፎርኖ እቲና ብታሕቲ ን20 ደቂቕ ከነብስሎ ኢና። ብታሕቲ ምስ በሰለልና ድማ ብላዕሊ ወሊዕና ን5 ደቂቕ ወይ ድማ ቁሩብ ቅይሕ ክብለልና እንዳረኣና ነጽንሖ። ብላዕልን ብታሕትን በሲሉ ካብ ፎርኖ ምስ ኣውጻእናዮ ኣብ መወዳእታ ከምዚ መጺልና ኣሎ። ትርኢቱ ብጣዕሚ እዩ ደስ ዝብለካ፣ ጣዕሙ እውን ኣዝዩ ጥዑም እዩ። ከም ቁርሲ ቡን ከምኡ እውን ምስ ሻሂ ይኹን ምስ ጸባ እውን ክንምገቦ ንኽእል። ብፍላይ ድማ ቆልዑ ዝፈትውዎ ዓይነት እዩ። ብኸምዚ ድማ ኣብ ዝሓጸረ ግዜ ከነዳልዎ ንኽእል ኢና። ኣብ መወዳእታ ድማ ብላዕሊ ሽኮር ፓውደር ነስኒስና ክንቅርባ ኢና። ናይ ሎሚ ቪድዮ ጥዕምትን ቀላልን ግዜ ዘይትወስድን ኣሰራርሓ ፈጢረት ቱፋሕ ተርኢ ቪድዮ እያ ነይራ። ፈቲኸንኣ ክትኮና ከምኡ እውን ክትጥቀማላ ድማ ተስፋ ይገብር። ናይ ሎሚ ቪድዮ እዚ እዩ ነይሩ። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ብተመሳሳሊ ቪድዮ ስጋብ ንራኸብ ሰላም።